يا أيها الناس قد جاءكم برهان من ربكم وأنزلنا إليكم نورا مبينا. بسم الله الرحمن الرحيم. ብስም ኣላህ፣ ኣዝዩ ርህሩህን ኣዝዩ መሓርን ዝኾነ። لإيلاف قريش. ንቁረይሽ ድሕነት ብምሃብ ዝገበርናሎም ድጋፍ። إيلافهم رحلة الشتاء والصيف. እቲ ልሙድ ድሕነት ዘለዎ ጉዕዞ ናይ ክረምቲ ናብ የመን፣ ናይ ሓጋይ ድማ ናብ ሱርያ ጌርናዮ። فليعبدوا رب هذا البيت. ስለዚ ነዚ ናይዚ ቅዱስ ዝኾነ ገዛ መካ ጎይታ ይገዝኡ። الذي أطعمهم من جوع وآمنهم من خوف. ነቲ ካብ ምጥማይ ዘዐንገሎምን ካብ ፍርሂ ድማ ነጻ ዝገበሮምን ጎይታ ይገዝኡ።